ኣገልግሎት፣ ሃገራዊ ኣገልግሎት፣ ዕዮ እዩ ዋሕሳ፣ ልምዓት እዩ ዋሕሳ። ኤርትራ ናይ ሎሚ ናይ ጽባሕ፣ ሃገርና ናይ ሎሚ ናይ ጽባሕ፣ ናይ ሓዋሩ ፈውሳ። ሃገራዊ ኣገልግሎት፣ ሃገራዊ ኣገልግሎት፣ ዕዮ እዩ ዋሕሳ፣ ልምዓት እዩ ዋሕሳ። ኤርትራ ናይ ሎሚ ናይ ጽባሕ፣ ሃገርና ናይ ሎሚ ናይ ጽባሕ፣ ናይ ሓዋሩ ፈውሳ። ምብራቕ ጸሓይ ሓቂ ከይከሰተ፣ ገና ኣለኹ ክጋደል እየ ገና፣ ገና ኣለኹ ክጋደል እየ ገና፣ ኣብ መስርዕ መኸተ ኣለኹ ገና፣ ገና ኣሎታ ገና። ኣብ መስርዕ መኸተ ኣለኹ ገና፣ ገና ኣሎታ ገና። ገና ሓወይ ደይ ምቑርስካ ታቲተይ ምስ ዓንቀር ማንታ ማንታ፣ ገና ሓወይ ደይ ምቑርስካ ታቲተይ ምስ ዓንቀር ማንታ ማንታ፣ ኤረይ ከየፍለጠት መትበር ዶባ፣ ገና ኣለኹ ናብ እምባ ምስ ጉንባ። በዓል ድርብ ሽትል ገና ዋልታ፣ ገና ዓረን ኣብ ጣውላ ናብ ባይታ። በዓል ድርብ ሽትል ገና ዋልታ፣ ገና ዓረን ኣብ ጣውላ ናብ ባይታ። የማን ጸጋም ትሩፍ ኣብዛ ውራይ፣ ገና ኣለኹ ክሳብ እታ ምዕራፈይ። ሎሚ ደሞ ዘይኣነ መሲለ፣ ካበይ ከምጾ ምሳይ ዘይተፈጥረ። ሎሚ ደሞ ንዑ እንዳውጻእኩ ከለኹ ኣነ ከማን ውጋእ ሞርታር መጸተ ከም ከበሮ እዩ። በየን ነጻኒ በቃ ትም ኢሎም ጅምጅም እዩ ከም ከበሮ እዩ። ቴንሽን ኣይኣስሩን እዮም ከም ከበሮ እዩ። ብዘገድስ ላዕሊ ከይዳ ዝመጽእ ከላ ናይ ትረኽበኒ ኣብ ርእሰይ እውጋእ። ኣስመሮም መይቱ መይቱ ተባሂሉ ክቕበር ጉድጓድ ክዓበተለይ። ጉድጓድ ክዓተለይ። ጉድጓድ ክዓተለይ። እምባ፣ ኣነ ወዲ ዓሶ እቲ ሊንጎ ክውዓል ክንቅበር። ጉድጓድ ምስ ክዓተለይ፣ እንታይ ትብል ኣላ? ናይ ሓይሊ፣ ናይ ቦጦሎኒ ሓኪም ይመጽእ። ይመጽእ እግሪ መንገዱ ቸክ እናገበረ፣ ኣዝሜ ሰውያ ገለ ብል ኣይተሰውአትን። ጭቕጭቕ ተብለኒ ኣሎ። ትንፋስ ኣምፅኤ ደም በዚ፣ ደም ብኣፈይን ብኣፍንጫይን ደም ወፂኡ። ኣይተሰውአትን ገለ ብል። ተረዲእካ? ኣይተሰውአትን። ኣላ፣ ኣላ ኣስሜ ገለ ብል። ተረዲእካ? ትንፋስ የውፅእ ሽዑ። ትንፋስ የውፅእ፣ ኣላ፣ ኣላ ገለ ኢሎም ጠዋሊ ናበይ ወስዱኒ? ኢመርጀንሲ። ዓዲ ቀይሕ ተሰኪሞም ባሬላ ገይሮም ገለ መለ ምስ ሊንጎ ኣለዉ ምሳይ ተሓረሙ ዓይኖም ገለ ደገ ዝኸዱ ኣለዉ። የሃጊልካ ከማን። 2000 ዓመተ ምህረት ናይ መርዓ መደብ ስለ ዝነበረኒ ቀዲመ ካብ 98 ንኽምርዖ መደብ ነይረኒ። ኣጋጣሚ ዓቢ ሓወይ ኣብ ጎሰሞ መጺኡ ነይሩ። ካብ ክሳድ ዒቃስ ኣድራሻ ናተይ ስለ ዝነበሮ ጸዊዑኒ። ኣነ ኸኣ ኣብኡ ቀንየስ ንድፋዓት ይበላላ። ካብ ጸሊም ቀላይ ጸዊዖምኒ፣ እንዳ ሓይሊ ተጸዊዕካ ኣለኻ ኢሎም ተጸዊዐ መጺኤ፣ መሊሸ እንደገና ኣብቲ ሓወይ ጸኒሐን ምስታ እንዳ ሓይሊ ጋንታ። ኣብኡ ኣዕሊልና፣ ምስቲ መራሕ ሓይሊ ናተይ ነበረ፣ ኣሎ ወዲ ፍታ ዝብሎ፣ ወዲ ከረን እዩ። ከምዝን ከምዝን ዝወድስ መርዓይ መድልየን እምበኣር፣ እዚ ሃገር ኣብ ከምዚ ጉዳይ ከሎ፣ ሕጂ ግን ክልተ ኣሕዋተይ ስውኣት ኣለዉ፣ ኣርባዕተ ካብዚ ግንባር ኣለና ሕጂ። ሕጂ ግን ኣረጊት ኣቦይ ኣሎ እሞ፣ ከተልዕለልና ነቦይ ደኣ እምበር ንዑስ ኣይመድልዮን ገለ መለ ገለ ኢልዎ፣ ከምዚ መደብ ነይርና ኢልዎ። ደሓን በል፣ እቲ ኣጋጣሚ ኳ እንቋዕ ኣነ ጸናሕኳ፣ መጸገም ዘለዎ ኣይኮነ፣ ዕለት ክንደይ ዕለት ክንድዚ ኢልዎ ቆጺሩሉ። ሕራይ በል ኢልዎ። ኣብኣ ሰለስተ መዓልቲ ኣርባዕተ መዓልቲ ቀንየ መሊሰ ድፍዐይ ተመሊሰ፣ ካብኣ እንደገና ቦታ ክንቅይር ንግርመ መጺና። መወዳእቱ ኣብቲ ናይ ኣረዳ ዝባን ዘሎ በሪኽ፣ ካብ መጎሎ ምስ ከድካ ምስዞም ላጅን ዝኣተው ካብ ሱዳን ኣለዉ መጀመርታ፣ ኣብቲ ዝባን ኣብኡ ተሃሪመ ማለት እዩ። ዕለት 24 ግንቦት ለይቲ። ሰማይ ባና ኸይከፈተ፣ ምብራቕ ፀሓይ ሓቂ ኸይከሰተ፣ ገና ኣለኹ ክጋደል እየ ገና፣ ገና ኣለኹ ክጋደል እየ ገና፣ ኣብ መስርዕ መኸተ ኣለኹ ገና፣ ገና እንዶታ ገና። ኣብ መስርዕ መኸተ ኣለኹ ገና፣ ገና እንዶታ ገና። ሓዲግ ሰማይ ባና ኸይከፈተ፣ ምብራቕ ፀሓይ ሓቂ ኸይከሰተ፣ ገና ኣለኹ ክጋደል እየ ገና፣ ገና ኣለኹ ክጋደል እየ ገና፣ ኣብ መስርዕ መኸተ ኣለኹ ገና፣ ገና እንዶታ ገና። ኣብ መስርዕ መኸተ ኣለኹ ገና፣ ገና እንዶታ ገና። ገና ሓዋይ ደይ ምቑስ ካታ፣ ጥይተይ ምስ ዓንቀር ማንታ ማንታ። ገና ሓዋይ ደይ ምቑስ ካታ፣ ጥይተይ ምስ ዓንቀር ማንታ ማንታ። ኤረይ ከየፍለጠት መትበር ዶባ፣ ገና ኣለኹ ናብ እምባ ምስ ጉርባ። በዓል ድርብ ሽቱል ገና ዋልታ፣ ገና ዓረን ኣብ ጣውላ ናብ ባይታ። በዓል ድርብ ሽቱል ገና ዋልታ፣ ገና ዓረን ኣብ ጣውላ ናብ ባይታ። የማን ጸጋም ትሩፍ ኣብዛ ውራይ፣ ገና ኣለኹ ክሳብ እታ ምዕራፈይ። ሎሚ ደሞ ዘይኣነ መሲለ፣ ካበይ ከምጾም ምሳይ ዘይተፈጥረ። ሎሚ ደሞ ዘይኣነ መሲለ፣ ካበይ ከምጾም ምሳይ ዘይተፈጥረ። ከመይ ለታ ካብ ጽንዓት ከላግስ፣ ገና ሞራር ኣብ በዓል ዝናብስ። ብሓቂ ኣናሲ መጀመርታ ሳዋ ወርድ ከለኹ ሲ ዝኾነ ነገር ኣይንፈልጥ ነርና። ሓቂ ይሓይሽ ብዛዕባ ናይ ሰውራ ከማን ዕላማ ናይ ሰውራ ወይ ከዓ እቲ ናይ ቃልሲ ዝነበረ የላ ግዜ ብዙሕ ኣይንፈልጦ ነርና። ፖለቲካ ብዙሕ ስለ ዘይተምሃርና። ግን ሳዋ ምስ ወረድና ኩሉ ዳርጋ ተረዲእና። ኣብ ዓለም ኣበይ ክንትረከብ ኤርትራ ሲ ካልኣይቲ ከዓ፣ ሃገራዊ ኣገልግሎት እንታይ እዩ? ሓደ ከዓ እቲ ግቡእ ሃገራዊ ኣገልግሎት ዘይገበረ ሰብ ከዓ፣ እንታይ ኣጉዲሉ ከማላ ሃገራዊ ካላሲ ግቡእ ስለ ዘይገበረ ሕጂ ሽዑ ተረዲእና። ሕጂ እዚ ሳዋ፣ ብሓቂ ትምህርቲ እያ። ብዙሕ ሰብ ዘይረኣይኮ ነገራት፣ ዝተፈላለየ ነገራት ስለ ትርኤ፣ ብዙሓት ምስ ደሓን ስለ ትራኸብ ብዙሕ ክትኸስብ ትኽእል ኢኻ። ሕጂ ሽዑ ዝነበረ ብዙሕ እዩ። ብዙሕ፣ ስምዒት፣ ናይ ፍቅሪ ሃገር፣ ካሊእ ከዓ፣ ግቡእካ ክትገብር ከዓ ከም ግቡእካ ከም ኮነ እዚ ይረዳእካ እዩ። ሕጂ ብሓቂ እንታይ ሽሙ ነይሩ ሳዋ ከዓ፣ ዓቢ ትምህርቲ። ፍቕሪ ሃገር ዝሰረጾ ዜጋ ኩሉ፣ ኩሉ እንትናኡ እታ ሃገር እያ። ኩሉ እንትናኡ ክውፍየላ ድማ ተወፋይነቱ ኣብ ቅድሚኡ ይሰርዖ። ተወፋይነቱ ኣብ ቅድሚኡ እንተሰሪዕላ ደኣ ንዕኡ ኸ እንታይ ሒዙ እዩ ክተርፍ? እዚ ኣብ ህይወት ዘይተርፍ ሕቶ እዩ። እዚ ሕቶ እዚ ከም ሕቶ ተኾይጡ እናሃለወ፣ ነቲ ንዓይከ፣ ኣነኸ ዝብል ሕቶ ነፍሰ ስጋ ኣብ መሬት ክቐብር ተራእዩ ኤርትራዊ መንእሰይ። ኣብ ዝባኑ ሕላገት ፍቕሪ ሃገር ተኾይጡ ይረአ። ንኤርትራ ፍቕሩ፣ ለውሃቱ፣ በጃነቱ፣ ርሑ ትንፋሱ፣ ዓጽሙ ደሙ ኣይበቀልክን እየ ኢልዋ። ኤርትራዊ መንእሰይ። ኤርትራዊ መንእሰይ ሃገር ምስ ተረከበ ኣሸበሸብዩ ንጻውዒታ ተቐቢሉ ሳዋ ዝወፈረ። ኣብ ልምዓታ ምስ እምኒ ሓመድ፣ ልዕላውነታ ንምውሓስ ድማ ኣብ ቅድመ ግንባር ተረኺቡ ምስ ሓውን ሓጺንን ገጢሙ። ርሑቕ ኣይኮነን እቲ ዝኽሪ፣ ትማሊ ትማሊ እዩ። ሕጂ እምበኣር ንልዕላውነት ሃገር ኣብ ምውሓስ ኣካሎም ምስ ዝጎደሉ ጀጋኑ መንእሰያት ሳዋ ዕላል ኣለና። ብኻልኣይ ዙርያ ሃገራዊ ኣገልግሎት ስንኩል ኣስመሮም ረዘነ ክንጅምር። ገና፣ ገና እንዶ ገና፣ ገና ኣለኹ እታ ገና፣ ገና ኣብ መስርዕ እቲ ጅግና፣ ገና ዋልታ እንደ ገና። መጀመርታ እቶም ቀዳማይ ዙርያ ዝጀመሩ ኩሎም ካብ ከተማ እዮም ነይሮም። ካብ ከተማ እዮም ነይሮም። ብቁፅሪ እውን ማዕረ ናይ ካልኣይ ዙርያ ቁፅሪ ይነበሮም እዩ። ንሕና ዕጽፊ ናቶም ኢና ኔርና። ዕጽፊ ናቶም ኔርና። ናቶም ተወሰነ ቴንዳታት ነይሩ። ተወሰነ ቴንዳታት ነይሩ፣ ብዓቕምና ንሕና ኸኣ ክኣኽለና ኣይክእልን እዩ። ተወሰነ ከምዚ ናይ ሳንጣ ማንጣ ዝኸውን እንተዘይኮይኑ፣ ንሕና እቲ ቴንዳ ናቶም ብግቡእ ኩሉ ተኣኪቡ እዩ። ኣሪና ስሒብናዮ። ባላታት ተቖርጩ፣ ካብ ሩባ ባርካ፣ ካብ ተፈላለየ፣ ካብ ሩባ ዛራ እንዳመጹ ዕበል ቆሪጭና፣ ነታ መዓስከር ብዳስ ከም ንድቅሳ ተገይሩ። ሕጂ ኣብኡ ስታይ ክትኮን ከለኻ፣ ክትበልዕ ክትሰቲ ማይ ኣሎ፣ ኩሉ ሳዕ ካምሲን ኣሎ። ትርበሽ ኢኻ፣ ንእሉ ተሃሪሙ ሙቐት ስለ ዝኾነ፣ ንእሉ ተኻ ዘፍ እዩ ዝብል። ንእሉ እዩ ዘጥልቀካ እምበር፣ ብኡ ኸኣ ዝነቅጽ። ሙቐት ስለ ዝኾነ ጸገም የብሉን፣ ብኸምዚ ስታይ ንኾን ኔርና። ድሕሪኡ ከምኡ ታዕሊም ተወዲኡ፣ ጉዕዞ እግርና ተጓዒዝና፣ ከምዚ ኢልና ኸኣ ኣብ ኣሃዱና ተወዚዕና። ከምቲ ኣቐዲምና ዝገለጽናዮ፣ ፍቕሪ ሃገር ዝሰረጾ ዜጋ ኩሉ እንትናኡ እታ ሃገር እያ። እዞም ሕጂ ዘዕልሉና ዘለዉ ስንኩላን ሓርበኛታት መንእሰያት ሳዋ፣ ካብ መንፈሶም ዝነበብናዮን ዝቐሰምናዮን ሓደ ነገር እዩ ነይሩ። ዘይነጽፍ ወኒ ሃገራውነት። እዞም መንእሰያት ስንኩላን ሓርበኛታት ኩሉ እንትና ዕላሎም ኤርትራ። ኤርትራ እትብል ቃል መውጽኢት ኣፎም። ኤርትራ ሕልብቶም ንጽፍቶም። እንታይ ዝበለት ትዕድልቲ እያ ተዓዲላ ኤርትራ? በቃ መንእሰያታ ዘይበርሱ ሃብታ ኮይኖም ተረኺቦም። ኣና ሓምሻይ ዙርያ ካብ ኣራግ እዩ ተበጊሰ። ኣብ ንኡስ ዞባ ቆሮራዋ። ድሕሪኣ ሳዋ ኣቲና። ሕጂ ሳዋ ንኣቱ ከለና ሽዑ ወላ ሓንቲ ብዛዕባ ሳዋ ዝንፈልጦ ነገር ወላ ሓንቲ ኣይነበረና። ግን ከም ሃገራዊ ኣገልግሎት ከም ግቡእና ክንፈጽም እንከይድ ከም ዘለና ጥራይ ይረድኣና ነይሩ። ግን ሳዋ ደሓር ምስ ወረድና ከኣ ምስ ብዙሕ ስለ ዝትረኻኸብ፣ ሳዋ ዓቢ ትምህርቲ ካብኣ ቀሲመ ክብለካ እክእል እየ። ምስ ብዙሕ ቋንቋታት ስለ ዝተረኻኺበ፣ ብዙሕ ዘይፈልጦም፣ ዓድና ሕጂ ብዙሕ ቋንቋታት ብዙሕ ዝዛረቦ እዚ ካብቶም ናይ ብሄራት ናይ ኤርትራ እንተርኢና፣ ምስ ኣብቲ ከባቢና ዘለዉ፣ ምሳና ዘለዉ፣ ሕዳረብ፣ ራሻይዳ እምበር ካልኦት የለዉ። ከምኡ ስለ ዝኾነ ንሕና ሕጂ ሽዑ ሳዋ ምስ ወረድና ምስ ብድሓት ተረኻኺብና፣ ምስ ትግርኛ፣ ምስ ብሌን፣ ምስ ናራ፣ ምስ ኩናማ፣ ብዙሕ ዘይንፈልጦም ዝነበርና በዓል ዓፈር፣ ሳሆ፣ እዚኦም ብፍላይ ብሽም እምበር ኣይንፈልጦም ነርና። ግን ደሓር ኣብኡ ምስ መጻና ኸኣ ዳርጋ ኩላትና ዳርጋ ኣሕዋት ኮይንና፣ ናይ ሕድሕድና እንታይ ሽሙ ኮይንና፣ ሕጂ ዳርጋ ብዙሕ ትምህርቲ ቀሲመ ክብለካ ይክእል። እዞም ሓርበኛታት ስንኩላን መንእሰያት ሳዋ መብዛሕትኦም ካብ ቀዳማይ፣ ካልኣይ፣ ሳልሳይ፣ ራብዓይን ሓምሻይን ዙርያ ሃገራዊ ኣገልግሎት እዮም ተሳቲፎም። ልዕላውነት ሃገር ኣብ ምውሓስ ኣብ ዝተገብረ ኲናት ኢትዮ ኤርትራ ገጢሞም ድማ ብጅግንነት ሩሖም ጎዲሉ። ሕጂ ኣብ መዓስከር ስንኩላን ደንደን ኣስመራ ይርከቡ። እቲ ህይወቶም ሕብረት እዩ፣ እቲ ቃላቶም ከኣ ፍቕሪ። ሓድሕዶም ይጫረቑ፣ ተኣኪቦም የውግዑ። ከም ደቂ ሓንቲ ስድራ ኣብ ሓንቲ ምድሪ ቤት ሓወይ ሓብተይ ክበሃሉ እንክትርኢ፣ ንምስጢር እቲ ሓድነት ክትፍትሽ ግዜ ኣይወስደልካን። ሳዋ ዘጥረየቶ ጥሪት ምትኽኻእ፣ ጥሪት ሓድነት፣ ጥሪት ስምረት እዩ። ስምረት ኤርትራዊ መንእሰይ፣ ውህደት ማይን ጸባን ምንባሩ እምበኣር ሳዋ ምስክር እያ። እወ፣ ሽግር ካብ ሽግር ይፈላለ እንድዩ። እወ፣ ሽግር ካብ ሽግር ይፈላለ እንድዩ። ብዓቢኡ ኣብ ጎነይ ዝነበሩ ብየማነይ ብጸጋመይ ዝገደፍክዎም ኣለዉ። ሽዑ ዝወድኡ ማለት እዩ፣ ብህይወት ዝሓለፉ። ኣብዚ ምስ መጻእኩ ከማን ዋላ ሕክምና መጺኡ ሰብ ዝመውት እውን ኣይመስለንን ነይሩ። ዋላ ኣብዚ እውን እቲ ክብደት ጸገም ዘምጽኦም እውን ክንደይ ማህረምቲ ርእሲ ዝነበሮም ነይሮም። ብዝሒ ሰብ ነይሩ፣ ናይ መጉጋእቲ ተፈላለዩ ጸገማት ስለ ዝኸብድ፣ ኣብዚ እውን ተሰውኡ ብዙሓት ነይሮም። ካብኡ ኩሉ ከም ዝብለካ ዘለኹ፣ እቶም ደሓን ዝኾንና ክንጸንዕ ጽንሑ ዝበለና ስጋዕ ሕጂ ኸኣ በብደረጃና ምስ ፈለይና ኸኣ ገለ ንማይ ሓባር ዝኸዱ ኣለዉ። ሂድ ኢንጁሪ እዮም፣ ብእግሮም ኣብ ድላዮም ስለ ዝኸዱ። እቶም ፓራላይዝ ዝኾንና ኸኣ ኣብዚ መዓስከር ደንደን እንዳ ስንኩላን ኣብዚ ኣሎ ኢሎም ኣብዚ ምጽኦምና ከምዚ ኢልና ብድሕሪኡ እቲ ሓዳር ከምኡ ኢሉ ኣይወለድኩን ነይረ። ተመሪዐ ግን ስለ ዝጸናሕኩ ኣቦ ሸውዓተ ቆልዑ ኣለኹ ብሰዓት እዚ። ካልኣይ ገድልኻ ንቕጽል ኣለና ማለት እዩ ብቁጠባ። እዞም መንእሰያት ስንኩላን ሓርበኛታት ሳዋ ንዘሕደረትሎም ዝኽርን ጦብላሕታን ክዝርዝሩ ቃላት ይውሕደና ክብሉ እዮም ኣዕሊሎምና። ካብኡ ናብኡ ግን ዕላሎም ናብ ኣብ ግንባራት መኸተ ዝነበረ ኩነታት ክዝርዝሩ እዩ ዝቐለሎም ነይሩ። ምኽንያቱ እቲ ናይ ሽዑ መኸተ ካብ ሳዋ ስለ ዝነቅል፣ ንሳዋ ድማ መገዲ ትብዓት ክብልዋ እዮም መሪጾም። ንምውሓስ ልዑላዊት ኤርትራ ሳዋ መገዲ ትብዓት፣ መንገዲ ዓወት እያ ነይራ። ናበይ ሕጂ ኸ ናበይ?